سلام كبرات تخاتلتي داسنا اكستران حجاب استدالو وزيناتات بريزيدنت الاولو بيت مخر السودان عزاز سراوي السودان جنرال عبد الفتاح البرهان نجنرال محمد حمدان دوغلو ويحميتي وسانه وسيد المهلاو مغلاصو اب كل الامحرا اب حتوتات حزب امحرا زتكوره غوباي يكيد مهلاو ጌታቸው ረዳ በዛዕባ ሰራዊት ኤርትራ መልኪቱ ነተቋጻጽርቲ ሕብረት አፍሪካ ዝሃቦ መግለጺ ግብረ ሽበራዊ ጉጅለ አልቃዒዳ ን7 ዓመት ጅሆ ዝሓዞ ሽማግለ ዶክተር ፈቲሑ ምህላው ምግላጹን ካልእን ዘጠቃለለ ክኸውን ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም አዛዚ ሰራዊት ሱዳን ጀነራል አብዱል ፈታህ አልቡርሃን ነተም ክትሉን አውግ ድማ አንጻር ተጸሚድ ዘሎ ጀነራል መሐመድ ሐምዳን ዶግሎ ወይ ሕሜቲ ካብ ስርሑ አባሪርዋ ጀነራል መሐመድ ሐምዳን ዶግሎ ወይ ሕሜቲ ኣብዝእዋን መርሒ ሓይልታት ቆልጥፍ ደገፍ ብምዃን አንጻር ሰራዊት ሱዳን ኣመውጋእ ዝርከብ ኮይኑ ድሕርቲ አብዱል ፈታህ አልቡርሃን በአካል በቪዲዮ ዝተራእየሉ ክሳብ ሕጂ ዝኾነ መግለጺ ኣይሃበን ኣሎ እቶም ክልተ ጀነራላት ነቲ ቅድሚ ክልተ ዓመት ዘጋጠመ ዕልዋ መንግስቲ ስዒቡ ነታ ሃገር ዘመሓድር ልዑላዊ ቤት ምኽሪ ኣቦ ወንበርን ምክትልን ኮይኖም እዮም ክመርሕዎ ጸኒሖም ጀነራል አብዱል ፈታህ አልቡርሃን ሎሚ ዓርቢያ ውጽኡ ኣብ ዘሎ መግለጺ ድማ ንጀነራል መሐመድ ሐምዳን ዶግሎ ካብ ስልጣኑ ከኣልዮን ከሎ ንመራሒ ተቃወምቲ ሓይልታት SPLM سيمين زنبرة مالك عقار مكتر غيرو شمي ولا كم زفلت مالك عقار أكل نيتين نتهاجر زمرح زلو جنرال عبد الفتاح البرهان زمرحو الأولى بيت مخريو جنرال عبد الفتاح البرهان بتوسخي نصحفتي الأولى بيت مغرن زملكتهم أكلات منقستن نتأواج بقلطف كتغبروه ممرحي أم حلالي فلا كبز حلفة فرق ورح ميازيا جميرو أمانقزم كل التمرحدي حيال كوينات تفتير زلو خوينو بريزيدنت الأولى بيت مغري جنرال عبد الفتاح البرهان دما نتيب بجنرال محمد حمدان دوغلو زمرح حيلتات قلطف دقف قبل علت هاجر كوينات زأوجو عطقات بمبال كغلص ميزانيحو زم كل التجنرالات نسلست عسرتات عمتات نسودان زمرح عمر البشير كابسلت آنو نخقله دحرتز تقبره هزباو تقامتات أبستفت سمع علوا منقست تستاتفهم زنبرو خوينم بدحر إدما عبد الله حمدوك زمرحو زنبرق جزياو منقستي قبل عليو علوا بمفتسام كساب إزكوينات زجمر مشارغ تخوينم يمزانيحم إزكوينات كاب زجمر كا منقزم كل التجنرالات زتفل عليه نيمك وراس تخصص معات تخايدو كوانت نبره بخلتين وغانات تتحيسو كساب حجي هاب كاتما كارتوم كويناتي غزيلي زلا مسرت زلوس أبصابات دما إتو كوينات كاب زجمرات حيزو كساب حجي أستاشح سبات هيوتم كسعنو كلو بشحات زغصر زيغات دما قوسي لميوم مسرت أبصاب ودحورات هاجرات كا أستات 1 مليون حزب السودان تمزابي للا أب كل الأمحرة أب حتوتات حزب أمحرة زتكورة غوباي كايت كم زلة تقاليصو أبز حلف كل التعامتات تاب تجرايز تولع عقينات دحر مزامو إتي أبز حلف أوارح جتاتن تفلاليت صقاماتن كرايات صنح كل الزمر حزلة سلف بتصقنا حتوتات حزب ملسن خرخبي يسرح كم زلة قاليصو بفلي أبز حلف أوارح زتفلالي من قصقاسات تقاومو وطري غونصن قتلت العلوية مرارحات سلفن زقاطمو كان في جزائي سلف تهاجر زخونه سلف بتصقنا أمحرة أبرسا كتمات تكلل غوباي العلواتن ما أكلوتن أمرار حكا كاي جمير لا أما خفتت قبائه زربا زسمعه رئيسهم محدارة تكلل دكتور يلقى الكفالة عب تكلل زقات أمك الأولوات كاب تقمم من العلي زقامات كم زفترة بمقلاط اتهزب النظام كونتات كمرمرام يقبايلو بزحلف أوارح كم محاور سأتا تكلل وصعيز اللو عطقات بزملكت بفلاي دمام استفولي حيلة تكلل داقم نمودا فدرال منقس زوص مدبن قتلت العلوية مرارحات سلف بلسقنان زخونة اتو قرما يشتالان بزتحاز هو السبزات فوق الأولوات كم زقات أمي ذكر اترأسم محدار وان أم زي فلوت أزبولم قجتاتن آدماتاتن اتأمر رحا حزبي أبزل علم حتوتات تغرد غير نخي سرح غير وميلو استحل لغاية أقامي قتي من الزبالة الدكتور يلقال إزد ما بتسلف كونا منقستي فتح حفزد ليا جيزيه بيس إحنا بمبال اتوم أمر رحا كابتمال حموس جميرو نتخطات التمعالتات أبزكا يدوا قبائي أتوكورا كم زقبر حابيرو أبزح الجوان حتوتات حزب أمحرة انتاي كم زخونو داقم كفتوشو كم زادلي بمملكات أبتغلل زيصانحون قالسيس تقبر له من حتوتات قالو يميلو اتوم ملسي يدليوم يزبالهم حتوم مناتن دوباتن ممحياش حق منقستي زنبع حبريتات مسرت تولت بهرن أبكالوت كلها تتهاجر كحل مقبارن إيوم قبل تقيسو زم حتوتات بسعر منقستن حزبنا تكلت رايز ملوسو كم زيكونو بمقلاص تساتفو ملا حزب الزحات يوم قبل دكتور يلقال تزاريبو كل الأمحرة بفلاي مستقراي بزداو بكبابيتات نعمتات زصنحه نايب صحني ودوباو وتركم زلي فلات بتوسخي ابز حلف عمتات كابت كل الوصاين زنبره تولت أمحرة بستفلالي اوانات بزفصم زنبره متقعتات تدفيهم نابت كل كم استمزابولي يحبريو بلصقنا أمحرة لعلى 3 مليون أبالات كم زلوا يزقمت
ኣብ ዙርያቲ ንኽልተ ዓመታት ዝቐጸለ ኩናት ትግራይ መፈጸምታ ዝገበረ ውዕል ሰላም ፕሪቶርያን ዛጊት ተወሲዶም ዘለዉ ነጥፈታትን ኣድሂቡ ኣብ ከተማ መቐለ ኮሚቴ ምክትታል ምርግጋጽን ምኽባር ተልእኾን ሕብረት ኣፍሪካ ኣብ ትግራይ ፕሬዝደንት ግዚያዊ ምምሕዳር ትግራይ ጌታቸው ረዳ ኣብ ዝተረኽበሉ ዘተ ከም ዘካየደ ተገሊጹ። ኣብቲ ዘተ ፕሬዝደንት ግዚያዊ ምምሕዳር ትግራይ ጌታቸው ረዳ ኮሚቴ ምክትታል ምርግጋጽን ምኽባርን ተልእኾ ሕብረት ኣፍሪካ ኣብ ትግራይ ስርሑ ከይሰርሕ ሰራዊት ኤርትራ የተዓናቕፋ ኣሎ ክብል ተዛሪቡ። እቲ ግዚያዊ ፕሬዝደንት ነዚ ዝገለጸ ሎሚ ኣብ ዙርያ ተግባራዊ ውዕል ሰላም ፕሪቶርያ ዛጊት ዝተወገኑ ስራሓት ኣድሂቡ ኣብ ከተማ መቐለ መግለጺ ኣብ ዝሃበሉ እዋን እዩ። ግዚያዊ ፕሬዝደንት ጌታቸው ረዳ ናይ ወጻኢ ሓይልታት ካብ ትግራይ ጠቕሊሎም ክወጹን ተመዛበልቲ ናብ መረበቶም ክምለሱን ማሕበረሰብ ዓለም ጸቕጢ ክሕይል ጸዊዑ ኣሎ። ንሱ ኣብ መግለጺኡ ቀጺሉ ግዚያዊ መንግስቲ ትግራይ ውዕል ሰላም ፕሪቶርያ በቲ ውዕል መሰረት ይፍጸም ከም ዘሎን እዚ ዘላቕነት ክህልዎ ድማ ማሕበረሰብ ዓለም ነቲ ውዕል ሰላም ብክልቲኡ ወገን ቀልጢፉ ክትግበር እጃሙ ከበርክትኣ ተሓሳሲቡ። ላዕለዋይ ሓላፊ ኮሚቴ ምክትታል ምርግጋጽን ምኽባርን ተልእኾ ሕብረት ኣፍሪካ ሜጀር ጀነራል ስቴፈን ራዲና ሰራዊት ትግራይ ዛጊት ብመሰረት ውዕል ሰላም ፕሪቶርያ ወኒኖሞ ዝነበሩ ከበድቲ ኣጽዋራት ከም ዘረከቡ ሓቢሩ። እቲ ኮሚቴ ኣብ ወርሒ ሰነ ናብ ምዕራብ ትግራይን ደቡብ ትግራይን ተጓዒዙ ካብ ሰራዊት ኢትዮጵያ ወጻኢ ዝኾኑ ሓይልታት ምህላዎምን ዘይምህላዎምን ከም ዝዕዘቡውን ሜጀር ጀነራል ስቴፈን ራዲና ሓቢሩ። ኣብ ሕብረት ኣፍሪካ ዳይሬክተር ምእላይ ጎንፂ ዶክተር አልሓጂ ሳራጆህ ባህ ብኩናት ዝዓነዉ ትካላት ትግራይ ዳግም ንምህናጽ ኣብ ዝግበር መስርሕ ከም ሕብረት ኣፍሪካን ኣህጉራውያን ዓለም ለኻውያን መዳርክቲ ኣካላትን እጃሞም ከበርክቱ ጸዊዑ። ንሱ ኣብ መግለጺኡ ከም ሕብረት ኣፍሪካ ድማ ኣብ ኩናት ትግራይ ንዝተፈጸሙ ገበናት ፍትሕን ምርግጋጽን ብሓፈሻ ድማ ከም ሃገር ዘተኣማምን ሰላምን ልምዓትን ንኽረጋገጽ ክሰርሕ ምዃኑ ኣረጋጊጹ። እዚ ከምዚ ኢሉ እንከሎ ድማ ኣምባሳደር ሕብረት ኤውሮጳ ኣብ ኢትዮጵያ ሮናልድ ኮቢያ ናብቲ ኣብ ሽረ ዝርከብ መዕቆቢ ተመዛበልቲ በጺሑ። ኣምባሳደር ሕብረት ኤውሮጳ ኣብ ኢትዮጵያ ሮላንድ ኮፒያ ብሰንኪቲ ኣብ ትግራይ ዝተኻየደ ኩናት ካብ ምዕራብ ትግራይ ተመዛቢሎም ኣብ ከተማ ሽረ እንዳስላሴ ተዓቂቦም ዝርከቡ ወገናት ዝርከብሉ ህልው ኩነታት ተዓዚቡ። ኣምባሳደር ሮላንድ ኮፒያ ናብ ዩኒቨርሲቲ ዓዲግራት ምብጻሕ ዘካየደ ኮይኑ ምስ ጳጳስ ካቶሊካዊት ቤተክርስትያን ዓዲግራት ኣቡነ ተስፋ ስላሴ መድህን ተራኺቡውን ከምዚ ዘተየ ተሓቢሩሎ። ኣብ ሰሜን ምዕራብ ኣፍሪካ ዘንቀሳቐስ ዕጡቕ ጉጅለ ጨንፈር አልቃዒዳ ንልዕሊ 7 ዓመት ጆሆ ሒዝዎ ዝጸንሐ 88 ዓመት ዝዕድሚኡ ኣውስትራልያዊ ዶክተር ከም ዝለቐቐ ተፈሊጡ። እቲ ዶክተር ኬነት ኢልዮት ዝተባህለ ኣውስትራልያዊ ኣብ ጽቡቕን ውሑስን ኩነታት ምስ ስድርኡ ከም ዝተራኸበ ሚኒስትሪ ወጻኢ ጉዳያት ኣውስትራልያ ገሊጹ ኣሎ። ዶክተር ኬነትን በዓልቲ ቤቱን ኣብ 2016 ኣብ ከባቢ ዶብ ማልን ቡርኪና ፋሶን ኣብቲ ኣብ 1972 ዝመስረትዎን ንልዕሊ 40 ዓመታት ዝሰርሑሉን ክሊኒክ እዮም ተታሒዞም። አልቃዒዳ ጨንፈር ምዕራብን ሰሜንን ኣፍሪካ ኣብቲ እዋን ነቶም መጻምቲ ከም ዝጨወየ ገሊጹ ነይሩ እዩ። እቲ እስላማዊ ዕጡቕ ጉጅለ ዝተፈላለየ ብፍላይ ድማ ካብ ህዝቢ ተከባቢ ጽዑቕ ጸቕጥታት ምስ ቀረበሉ ደቂ ኣንስትዮ ኣብ ኩናት ዝኣመሰሉ ነገራት ከኣትዋ ጉቡእ ኣይኮነን ዝብል ካብ ላዕለዎት መራሕቱ መምርሒ ተቐቢለ ድሕሪ ምባልን ንበዓልቲ ቤቱ ነዚ ሕጂ ፈቲሕዎ ዘሎ ዶክተር ድሕሪ 3 ሰሙን ይፈቲሕዋ ነይሩ። ዶክተር ኬነት ኣብ 88 ዓመቱ ንነዊሕ ዓመታት ካብ ገዝኡን ስድርኡን ርሒቑ ድሕሪ ምጽናሕ ሕጂ ክዕረፍን ነብሱ ክጽግንን ግዜ ብሕትውናን የድልዩ እዩ። ስለዝተረዳእኹምና ነዝረኣኹም ሓልዮትን ደንቃጽን ከዓ ነመስግን ክብል ስድሩ ኣብ ዘውጽኦ መግለጺ ሓቢሮም። ሚኒስትሪ ወጻኢ ጉዳያት ኣውስትራልያ ፔኒ ቮንግ ዶክተር ኢልዮትን ስድሩኡን ኣብ ኣዝዩ ፈታኒ ዝኾነ ከቢድ እዋን ነዘርኣይዎ ጽንዓት ኣድኒቓ። ንሳ መግለጺኣ ነቶም ዶክተር ኢልዮት ንኽፍታሕ ንነዊሕ ዓመታት ዝጸዓሩን ንስድራ ቤቱ ንምድጋፍ ከይተሓለሉ ዝሰርሑን ሰበስልጣን ኣውስትራልያ ነመስግን ኢላ። ዶክተር ኢልዮትን በዓልቲ ቤቱን ኣብ ርእሰ ከተማ ቡርኪና ፋሶ 120 ዓራውቲ ዘለዋ ክሊኒክ የካይዱ ምንባሮም ዝተፈልጡ ኮይኑ ንሱ ድማ እቲ እንኩ ሓኪም መጥባሕቲ ኣብቲ ቦታ እዩ ነይሩ። እዞም መጻምቲ ድሕሪ ምትሓዞም ህዝቢ ተኸባቢ ንኽፍትሑ ኣብ ማሕበራዊ ሚድያ ፌስቡክ ጽዑቕ ዝኾነ ጎስጓስ ኣካይዶም እዮም። ብዙሓት ነበርቲ ናይቲ ከባቢ ከዓ ንኢልዮት ከም ወዲ ሃገርና ኢና ንርእዮ ብምባል ቡርኪናውን ሰብኣዊ ሰብን እዩ ነቲ ዝለዓለ ሰብኣውነት ድማ ይውክል ዝብሉ ጽሑፋት ክዝርግሑ እዮም ተረኣዮም ዝነበሩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።